كوينا حدش ديون عانا هوي هوي تفخر واج واج قدامو عندنا عذر تيت مال تمام ذكروا ذكرى حليلهم يوم كله ادفقوا إريترا أبي أبي يلو الحجوزي أبي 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 يلو الحجوزي أبي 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 نبركو إنهم حسابهم تدادي الساعات معرضت ستمنو قلايو بزعبت وحوي نليلهم قريو كاب زخر رحيقهم كونكيلهم بلايو الفتواتهم عقيدنا عنديو حيدتهم كنتارو كيلهم زلنا عاسو إيدهم كيبهم حج عاليهم مسفرسو عقيدنا يوزلو إلا وتنفاسو عقيدنا يوزلو سرايهم تفوزو الطايب والله نحنا زين خلو يلا نصم يلا نحنا زين خلو عبيدنا يوزلو ودي يوصوتا بريوز سعر كواج واج هوي هويتا يبلالو جنا يبلالو مري سكتراي عقلي قريب وقوتي عبيدنا يوزلو إلا وتنفصل عبيدنا يوزلو سرايهم تفوصل الطايب والله الطايب نحنا زين خلو يلا نصم يلا نحنا زين خلو سلام تغطاتلت نايز channel كما يتخونو تبوك تكونو ناي وتر من يفتنا يوم زادر في ناي ود عالم ناي بحكي اب تشن اسران سلستان تدرفت انديا ناي بحكي نتي مدرخ اب قدمتي حقراو مرحنت زدرفا سلازخونه ابيد ناي زلو كندي زفكرون زيقدرون زي رانا تبل ناي بحق عمق زلوا بسرا اسران سلسن اب سريت فنكل زدرفا درفيا نيرا مز حج زلنا يودما exactly نتو كنتات كتحرم اتخلن نتي زلو اكايدا كتملس تخل درف غينا رخيبيا يغن يلنا رزنا عالم كاب لبنا مسكنا كاود جغانو مخان كادما دغاغيم كارغاغي اسكالها سو انتا يوزكاي زلو نزبل مچم حشوي كاب غربيت هاجر بصح زلو كالا رسن ديوغن زياده ابوم تراي تفكيرنا كن كيدا يكونان نتزبين متلال دايما دايلوم حسبنا نايدو ودبنا نايدو بذبل صفيح بروباغندا يتفني زلو نزغن دعول مستوعال كديو نايلو ማርስትግን ትኩረታችን አሁን አሰብ ላይ ነው ከፍ ወዳለ ነገር ነው የምናየው ታዲያ ያ ማለት ጦርነት መደጎስ ወይም ደግሞ ጦርነት የጦርነት ነጋሪት መጎሰም ተደርጎ እንዳይወሰድ አደራ እንላለን እንግዲህ በሰላም ነው የምንጠይቀው ሁሉም ጋር ነው የምንጠይቀው በነገራችን ጥያቄያችን በየአቅጣጫው ነው በነገራችን ላይ ኢትዮጵያ እኮ አሁን ያለችበት ሁኔታ በላስቲክ የታፈነ ሰው ታውቃላችሁ መተንፈሻ ካጣንበት ሁኔታ መውጣት አለበት እኔ አንዱ ትልቁ ነገር ጠቅላይ ሚኒስትር ዶክተር አብይ አህመድ ወደ መድረኩ ያመጡት አጀንዳ ይሄ የአሰብ አጀንዳ አሰብን ተውትሽ ወደብ አጀንዳ አባዬ ቀላል አጀንዳ አይደለም እንኳንም ፈቀዱት እንጂ አይናችንን ከአሰብ ላይ አይናችንን ከባህር በር ላይ አንነቅልም كم تريوم دلهم تنكتي أنا قدم سمعتاتنا حزب ኤርትራ ድመልስ ኩነታቲና ንርዘለና كم تريوم ዘለኹም ነዚኦም ዝመስልዮም ተም ጦር ሰራዊት ናይ ደርግ ዝነበሩ ነቲ ህዝቢ ኤርትራ ዝባህድልዎ ዝነበሩ ገና ናይ ነዊሕ ዓመታት ቃንዛናቱ ገዲፉ ዝነበረ ሕጂ ድማ ተመሊስና ዓይንና ናብ ዓሰቢና ልብና ናብ ዓሰቢና ፕላስቲክ ሳዓሸግና ዶ ወላ ብገመድ ዝተሓነቕና ዶ ወላ ኣብ ትሕቲ መጎጎ ዝተዓበጥና ዶ እናበልካ ዝተፈላለየ ስእልታት እናተጠቀምካ ጉዳይ ናይ ዓሰብ ብሰላም እንታይ ማለት እዩ ብሰላም ዳማ መንከለይካ እንካን ሃባን ዘይኮነ ከምቲ ኣብ ጅቡቲ ከፊልካ ትጥቀመሉ ዘለኻ ወደብ ዓሰብ ንኽትጥቀም ኤርትራ ይከልከለትኩምን ኣይከልከለትን ኤንዲትስ ናይ ፕሬዚደንት ኢሳያስ ይዘረባሎ ነዊሕ ዓመታት ዝቐፀለ ወደብ ዓሰብ ንኢትዮጵያ ንኽትጥቀሙ ግቦኦም ከፊሎም ካብቲ ካልእ ከማን ብዝሓሸ መንገዲ ከፊሎም ንኽትጥቀሙ ዩአር ዌልካም ተባሂሎም ነይሮም ኣግማልኩም ኣስትዩሉ ናይ በዓል ወደብኩም ድሌትኩም ግበርዎ ክብሉ ከለዉ ኣይርድኦምን እዩ ሎሚ ግን ተገምጢሎም ወደብናትና ክብሉ ፀገም የብሎምን እዚ ሕጂ
ገለገለ ሰባሎ ናይ ሓደ አክቲቪስት ዝበልዎ እንዶ ሸለል በልዎ ኣብ ትዊተር እንተዘይ ኣለኻ ሓደ ሰብ ኣብ ትዊተር ናብ ኤክስን ዘይመላለስ ተኮይኑ ከምኡ ክዛረብ ይኽእል እዩ ምክንያቱ ንስኻ ምናልባት ወይ ንስኺ ኣብ ካሊእ ህይወት ስለ ዘለኻ ትሪኦን ኢኻ ዘለኻ እቲ ኣብ ኤክስ ዝመላለስ ዘሎ ሰብ ግን ፅቡቅ ገይሩ ይሪእዎ ዘሎ እቶም ፕሮሚነንት ናይ ኢትዮጵያ አክቲቪስትስ ናይ ኣብይ ኣሕመድ ተኸላኸልቲ ዝበሃሉ ብምልኦም ኣብ መዓልቲ 20 ግዜ ብዛዕባ ሰብ እዚ ስእልታት እዚ ብፍላይ ከምዚ ኣብ ቅድሚ ታሪክም ዝነበርኩ እዚ ስእልታት እዚ ብተደጋጋሚ ከመይ ገይሮም ከ ሓንሳብ ብዝማዕበለ ከተማታት ኣምሲሎም ካርታ ናይ ኤርትራ ትክክል ከምዚ ክትከውን ዝግባኣ ከምዚ ክኸውን ኣሎ ዓሰብ ናትና እዩ ከምዚ ዝብል ዘረባ ብዝሰፍሐ መልክዕ ናቱ እዩ ዝቕፅል ዘሎ ስጥራይ ግን ኣይኮነን ብዝተፈላለየ መንገዲ እዩ ነቲ ውዳቤ ነቲ ኣካይዳ ነቲ ዘረባ ገለ ለባማት ኢና ዝብሉ ድማ ብከምዚ መንገዲ ይገልፅዋሙ ነቲ ዝግበር ዘሎ ካምፔይን ብኩሉ መንገዲ እዮም ተታሓሒዞሞ ዘለዉ ምስ መንግስቲ ዝሰርሑ ጥራይ ዘይኮነስ ካልኦት ተራ ኢትዮጵያውያን እውን ኣብ ውሽጦም ዝተደጎለ ስለዝኾነ በኩሉ መንገዲ ኢኻ ትረኽቦ እቲ ሓሳብ እዚ ከዓ ኢትዮጵያ ለኤርትራ ስጋት ነች የሚል ፖሊሲ ይከተላሉ። ጠንካራ መንግስት ያላት ኢትዮጵያ ለኤርትራ ስጋት ናት። ጠንካራ የሆነ ማዕከላዊ መንግስት ያላት ኢትዮጵያ መፈጠር የለባትም። በሁለትም ምክንያት ነው። አንደኛው ለኛ ራሱ ስጋት ሆናል። ሁለተኛው ኢትዮጵያ ውስጥ ብዙ ሪሶርስ አለ ኤርትራ ሊያበለጽግች። ስለዚህ ገብተን እንደ ልባችን መዝረፍ እና ለራሳችን ጥቅም መጠቀም የምንችለው ማዕከላዊ መንግስቱ እንደውም ደካማ ሳይሆን የኛ ጥገኛ ሁሉ እዚኣ ምናልባት ኣብቲ ርእስኻ ኣብቲ ኮራፕትድ ዝኾነ ርእስኻ ሓደ ሶፍትዌር ንነዊሕ እዋን ሪፍሬሽ ተዘይጌርካ ሓድሽ ነገር ተደይቲ ካሉ እንታይ ዝኸውን ይምሽምሽ ኮራፕትድ ይኸውን ስለዚ እቲ ዝበካ ኣውትፑት ኩሉ ግዜ ዝተበላሸወ ሌይተስት ሓበሬታ ፅቡቅ ሓበሬታ ይበካኒ ኣብ ርእሲ ናይ እዚኣቶም ከምኡ ዓይነት ኮራፕት ዝኾነ ተሓሳስባ ስለ ዘለዎም ኤርትራ ካብ ኢትዮጵያ ተፀጊዓ ጥራይ ክትዓቢ ትኽእል ዝመስሎም ኣሚን እንታይ ዘለኩም ፍሉይ ማለት ሕጂ ንድሕሪት ምልስ ኢልና ካብ ስምዒት መንውፃእ ኢትዮጵያ ከምቲ ንሶም ዝብልዋ ብዙሕ ፀጋታት ዘለዋ እንተትኸውን 60 ዓመት 100 ዓመት ልዕልዩ ደናፅነት ኣይነበረኩምን ንዑ ተጠቂምኩም ስለምንታይ ከም ካልኦት ሃገራት ሃብታማት ዘይኮንኩም እዩ እዛ ሕቶ እዚኣ ንነብሶም ኤርትራ ካብ ኢትዮጵያ እንታይ ስለ ዝጎደለያ ካብ ኢትዮጵያ ክትጥምት ብፍላይ ድማ ዝሓለፈ 20 ዓመት ኤርትራ ንድሕሪ ሕጂ ናብ ኢትዮጵያ ክትጥምት ከም ዘይብላ እያ ትኸይ ዘላ ንድሕሪ ሕጂ ካብ ኢትዮጵያ ዝኾነ ይኹን ድሌት ክትረክብ ከም ዘይብላ ምክንያቱ ኢትዮጵያ ዝቡኻ ቡክ ሓንቁኻ እንተዘይኮይኖም ክጠቕሙኻ ይክእሉን እዮም ተርዲኹም ኣለኹም ዳትስ ዋይ ኤርትራ ካብ ኢትዮጵያ ዝምርኮስ ቁጠባ ክህልዋ የብሉ ምክንያቱ ስትራቴጂካሊ ፀገም ክፈጥረላ ስለ ዝኾነ ወላ እውን ወደብ እየ ዝብለኩም ምስ ኢትዮጵያ እንካን ሃባን ክትብል ትኽእል ኢኻ ካብ ኢትዮጵያ ዝመፅእ ቁጠባዊ ምንጭ ግን ኩሉ ግዜ ከም ሓደጋ ጌርካ ክትወስዶ ኣለካ እዚ ስትራቴጂክ ዲፐንደንስ ይብልዎ ወይ እውን ስትራቴጂክ ኣውቶኖሚ ክበካ ዘይክእል እንታይ ማለት እዩ ኣብ ነዊሕ እዋን ብጎረሮኻ ክትሕነቕ ትኽእል ኢኻ ልክዕ ከምዚ ሓደ ሰብ እንታይ ዘልምዳካ ሓሽሽ የልምዳካ ብጥርሑ ክበካ ይኽእል እዩ ምስ ተወለፍካ ግን መጋበርያ ናቱ ክገብረካ ዝኽእል ልክዕ ከምኡ ድማ ካብ ኢትዮጵያ ክመፀና ዝኽእል ፀጋታት ምስቲ ኣብ ውሽጦም ዘሎ ጥሙሕነት ኣብ ግምት ብምእታው እዚኦም ሃገር እዚኣቶም ኣብ ዝተፈላለየ መድረክ ርኢናዮም ሓደ ዓይነት ሕልሚ ዘለዎም ወላ 4 ኪሎ ዝመፀ መንግስቲ ክንደይ መንግስቲ በፂሕና ኣለና ሃይለ ስላሴ ዝበሃል ደርጊ ዝበሃል መለስ ዝበሃል ሃይለ ማርያም ዝበሃል ሕጂ ድማ ኣቢ ዝበሃል ካብ ኩሉ ዓይነት ቀቢላታት ዝመፁ እዮም ካብ ኩሉ ዓይነት ብሄራት ዝመፁ እዮም ኩላቶም ግን ሓንቲ ሕልሚ እያ ዘላቶም ንኤርትራ ክንጎብጥ ኣለና ትብል ሕልሚ እያ ዘላቶም ስለዚ ብሕጂ ድመፅእ ካብኦም ክፍለይ ኢልካ ትሓስብ ተለኻ ናትካ ፀገም ይሱ እቲ ኩንነት ግን ንዑ ዘንፀባርቕ ኣይኮነን ሓያል ኢትዮጵያ ሃልያ ንኤርትራ ሓያል ኢትዮጵያ ዝተረጋግአ ኢትዮጵያ ንኤርትራ ስግኣት ክኸውን ይኽእል እዩ ክንብል ከለና ናይ ኤርትራ ናብ ኢትዮጵያ ተፀጊዓ ክትምዝምዝ ስለትደሊ ይኮነን እቲ ሓያል መንግስቲ ርጉእ መንግስቲ ናይ ኢትዮጵያ ሕልሚ ናቱ ናይ ምስፍሕፋሕ ሕልሚ ስለ ዘለዎ ንኤርትራ ስግኣት እዩ ኢና ንብል ዘለና እምበር ኢትዮጵያ ድኽምቲ ስለ ዝኾነት ኤርትራ መዝሚዛ ካባቶም ክትብትም ስለ ዝደለየት ኣይኮነን ኤርትራ ንህዝቢ ኤርትራ ኣኺላ ትተርፍ ንኤርትራ ኣኺሉ ዝተርፍ ፀጋ ዘለዋ እያ ሰንባሪ ሃሱ ቴል ደም ግን ይፈልጡም ኣይፈልጡን ኣይኮነን ካብ ደገ ባሕርና ንዑ ከም ባህቁ ዝሓድሩ ዘለዉ ኤርትራ እንታይ ስለ ዝጎደለያ ንኢትዮጵያ ትጥምት ንስኻትኩም ብህዝብኩም ተመቃቂልኩም ክበፅሓኩም ዘይክእል ሃብቲ ኤርትራ ሃብቲ ኣለዋ ማዕድናታ ድዩ መሬታ ድዩ ባሕራ ድዩ እንታይ ስለ ዝሰኣነት እያ ካባኹም ክትጥምት ስለዚ መንእሰይ ኤርትራ እዚ ዝብሎ ዘሎ ከም ፈላጥ ኮይኑ ዝዛረብ ዘሎ እወ ሓያል ኢትዮጵያ ርጉእ ኢትዮጵያ ሕልሚ ናቱ ንኤርትራ ምግባእ ስለ ዝኾነ ስግኣት እዩ ዊኖ ዳት ስግኣት እዩ እዚ ከዓ ካብ ስምዒት ዝተመርኮሰ ወይ እውን ካብ ፍርድ ዝተመርኮሰ ዘይኮነ ካብ ክውንነትን ካብ ታሪክን ዝተመርኮሰ እዩ ኤቭሪ ታይም ንእሽተይ ነገር ክረኽቡ ከሉ ከብዶም ክፀግብ ከሎ ንኤርትራ ክጎብጥ እየ ዝብል መንግስቲ ጥራይና ንርኢ ዘለና ሕሉፍ ሓሊፉ እዚ ትማሊ ኣቢ
تمالي شعبياس اتويانس كود حن ابا اديس ابا نوح كوفس بلا يرسعي وقت بلتغل تمال قد مخلت عمد كرسو زاد حنبو اب غنو خوينوم نزيوم مودسي اب تاريخ كرسو زيكل وعلى ديرهم لين كبل زبعله ايسو من ايسالسي قليمنا انصارنا ኩናት ከውጀ ዝብል ዘሎ ስለዚህ ካብዚኦም ሃገር ዚያቶም ናይ በሐቂ ጥንቃቐ ከደልዩ ኤርትራ ድማ ኩሉ ግዜ ስትራቴጂክ አውቶኖሚ ናታ ወይ እውን ናይ ቀጻልነት ሉላውነታ ከተረጋግጽ ኮይና ኩሉ ዓይነት ቁጠባዊ ርክብ ምስ ኢትዮጵያ ትገብሮ ብጥንቃቐ ያ ክትገብሮ ዘለዋ ስለምንታይ ኤቭሪቲንግ ምስኦም ንገብሮ ተገምጢሉ ንዓና ክሓንቕ ዝኽእል ወይ ሽግር ክፈጥር ዝኽእል ክኸውን ስለ ዝኽእል ንኣብነት ኢትዮጵያ ኤሌክትሪክ ናብ ኣፍሪካ ትሸይጥ ኣላ ተርዲኹም ኣለኹም ካብ ኢትዮጵያ ኤሌክትሪክ ተወሲዳ ኤርትራ at some point ተራዳዲኦ ማለት እዩ كتنقى زلك نعتو باك أبكل وكالو at some point كاتك قبرها خمس غلط فلتقلك exactly ويانوكو تيناي ملزيناوي سيستمكو نعسب أي نخفلنا زبالكو إيرترا جذب ترخيب حياة هجر كتكون يا سلزي نحنا نتشجرنا نجبت مهبتها محشنا كاب إيرترا بخطبات بقطهم كاب زبال حسابين بر إيرترا سلدي زيادة كالو سلز خفلتهم ويمكن سارة سلت تقبرلهم ويمكن تورهم سلت تخلي لما يكون سلزي again be very very careful من كتاب إيرترا زلوا كابي مخرج اللي نجن ثمانية ساعات بدك زلوا تذكرني حبريتها كوسري جبا حجة أبزيا بخلت من قد كرينا أنا أبي فقرة دمت وزلوا نسمع استماعي مكلاك على النيا الناس ترى ለምሳሌ ኢትዮጵያ ከተፈጠረ ጊዜ ጀምሮ የኢትዮጵያ አየር ኃይል በቀን እንጂ በማታ መዋጋት አይችልም። ታስታውሱ ከሆነ የደርግ መፈንቅለ መንግስት ጊዜ በአየር ለመደብደብ አዲስ አበባ ላይ ያለውን አስበው በንግግር በስልክ ምልልስ አስመሸናቸው። አንብባችሁ ይሆናል። ከመሸ በኋላ አውሮፕላን አይነሳም። የኢትዮጵያ ኤር ፎርስ ከመሸ በኋላ ሄሊኮፕተር ማብረር አይችልም። ሌላ አውሮፕላን ማብረር አይችልም። እስካሁን አሁን ይችላል። በቀንም በማታ መዋጋት ይችላል። የመጀመሪያ አቅም ነው። ማንም መጥቶ ነበር እኮ ይለኛ አይችልም። አብንታይ ዝብል ዘሎ ካብ ዝኾነ ይኹን ግዜ ዝተፈለየ ሰራዊት ይዘለና ንሱ ድማ ለይቲ ክዋጋ ዝኽእል ሰራዊት ኣማዕቢልና ኣለና እዩ ዝብል ዘሎ ኣብ ነዚ ከም ሓደ ፍሉይ ሮኬት ሳይንስ ገይርዎ ዘሎ አይ ዶንት ኖ ናይ ኤርትራ ካብ ብቐትሪ ብለይቲ ዝምችኦ ከይከውን ሰራዊት ምናልባት ዝነግሮ ክደሊ እዩ ምናልባት ነዛ ብቃት እዚኣ ኣማዕቢልካ ዘለካ ድማ ኣብቲ ኩናት ናይ ትግራይ ሰራዊት ናይ ኤርትራ ነቲ ናይ ኢትዮጵያ ምሂሩሉ ክኸውን ከም ዝኽእል ግምት ኣለኒ እቶም ኣብኡ ዝነበሩ ዝያዳ ክመስክሩሉ ክንገድፈ ኢና ለይቲ ዝዋጋ برقاو مدقعت ناي فنقل ليتي يغاطيم نيرو تزعبي اگداس ጉዳይ ናቱ ኤርትራ ድማ ደርጊ ኩሉ ግዜ መሓውሩ ብለይቲያ ፈጢራቱ ሁሉ ስለዚ እስኻን ሎሚ ትጅምሮ ተለኻ ናይ 50 ዓመት ናይ ለይቲ ኩናት ተመክሮ ዘሎ ሰራዊት ግን ይጽበየካሎ that's going to be the challenge ኣብቲ ናይ ኩናት መንፈስን ተመጺኻ ኣብ ጽርግያ ጠንቀላዕላ አይልካ ካራቴት ታይኮንዶ ዝገብር ሰራዊት ከም ዝብታሕቲ ትሪዎ ዘለኹም ከም ድሌትካ ክትፈጥር ትኽእል ኢኻ ናይ ተጋሩ ሰራዊት እውን እኮ ኣብቲ ስቴዲየም እኮ ካራቴ ክገብሩ ይፍትኑ ነይሮም እዮም ኩናት ግን ብካራተን ብግምጥልሽን ዝግበር ኩናት ኣይኮነን ዘሎ እሱ ናይ ሆሊውድ ፊልም እዩ ኩናት ማለት መግቢ ከይበላዕካ ማይ ከሰተኻ ንኽንደይ ክትፀንሕ ትኽእል እዩ ኩናት ማለት ሓዊ ኣብ ርእስኻ እናተተፍአ ከሎ ንኽንደይ እዋን ተፀሚምካ ክትጓዓዝ ትኽእል ንኽንደይ ተፀሚምካ ክትከይድ ትኽእል ኩናት ማለት ሓቀኛ ሰራዊት ማለት ቀላጹም ዝሕበጠ ኣይኮነን ንቕጽ ዝበለ ደረቕ ዝኾነ ሰብ ማለት እዩ ብኻልእ ኣዘራርባ ሳጓናቱ ትክክለኛ ሰራዊት ማለት ሰራዊት ናይ ኤርትራ ማለት እዩ ነዊሕ ክጽመም ዝኽእል ነዊሕ ጉዕዞ ክኸይድ ዝኽእል ሰራዊት ናይ ኤርትራ ፑሽኣፕ ኣይኮነን ክገብር ዝውዕል ጉዕዞ እዩ ዝገብር እግሪ ጉዕዞ እዩ ዝገብር ሰራዊት ድማ ንኩናት ዘድልዮ እንታይ ምዃኑ ይፈልጡ እዮም ሻዕብያ ንሻዕብያ ክምሮ ዝኽእል የለን ብዛዕባ ውትድርና ኩናት እንታይ ሓትት ይፈልጡ እዮም ትክክል ገለ ቀላጽም ጌርካ ስፓጌትን ስጋን እናበላዕካ ጠንቀላዕላዕ ዝብል ሰብ ክዋጋእ ከም ዘይክእል ይፈልጡ እዮም ኩናት ማለት መግብን ማይን ኣብ ዘይብሉ ንኽትበልዕ ትንፋስ ዘይህብ ኩናት እንተኮይኑ መግብን ገለመለን ኣይኮነን ስዋይቲ ናይ ኢትዮጵያ መብዛሕቲ ግዜ ከምኡ ዓይነት ብርቱዕ ኩናት ምስ ተገበረ ኣብ ምምራኽን ኣብ ካልእን ዝጓየ ወላ እውን እኮ ወያነ መዓተ ሸሓት ሰራዊት ናይ ብልፅግና እኳ ይመሪኽዎም ነይሩ ምክንያቱ ናይ ኩናት ተመክሮ ስለዘየለ ከምዚ ዕጅብ ዘርእይዎ ዘለዉ ከምዚ ዝመስሎም ሰራዊት ግን ኣገይን that's another story ኣብ ካልእ ግዜ ክንሪኦ ንኽእል ሻዕብያ እኳ ጽቡቕ ገይሩ ነቲ ዘረባ ኣቐዲሙ ብኣጉ ነጊርዎም ነይሩ ግን ዝሰምዑ ይኮኑን እምበረይ ነዚያ እስክስምዑ ኣብዚያ ጽቡቕ ዘረባ ነጊሮሞም ኣለዉ ስርዓቱን አስጨንቋል በደንብ አድርጎ አስጨንቋል ስርዓቱ ምክንያት ቢያጣ በአማራ ፋኖ በሁለትና በሶስት ቀን ትጥቅ አስፈታለሁ ያልኩትን ኃይል በሱ ተሸነፍኩ ከሚባል ወይ ግብፅን ጎትቼ ላምጣት ወይ ኤርትራን ጎትቼ ላምጣ ወይ ሱዳንን ጎትቼ ላምጣና የነሱን ስም ይዤ በአገር ስም ብሸነፍም ሊሸነፍ እንጂ በእነሱ ስም ከምሸነፍ በማለት በግድ የተኛውን አንበሳ ጭራ እየነካኩ በርቀት ኦ ማይ ጋድ
I don't know من يشما يفلت كونجن exactly نتي كونتات زقال زلو سبي رخي بدل له هابزي انتي زبل زلو أبي أحمد نايفانو كينات كجمر كله يذكرنا أنا فيديو قبرنيره أو اشتكت صومن كودا يلي فكر تبجيسو كنت صومن نكلت صومن أب حنتك زي ترك كانوا بلاينا ولا نتوم انترناشنال ميديا أنجلا ملان كميل ومزق دايز أنا كلت صومن سرحيو جس جيم تويكس أبو خلو ترك رجع بيليك ملاسي عندنا أبكالنا يقعزونا إنفستمنت سرحنا كن كسلنا يلو نكلت صومن اللي قيدو سلامتاي كخميلو فانو زتودبه سراويت አይኮነ መልሻዩ ሓደ ካብ ገዙ ቅጫ ስትዩ ሻሂን ባኑ ቆሪሱ ዝወፍር ሓንቲ ካዝና ዘላቶ ጥይት ድማ ካብ ዕዳጋ ገዚዩ ዝዋጋ እዩ ምድብ ሰራዊት ዘይኮነሲ አይጥቀን ስንቅን ውን ዘለዎ ይኮነ ወላ እንተ ስዒር ካውንት ንምሸይቱ ተመሊሱ ገዙ ዛቲ ምክንያቱ ዝቅልበ ሰራዊት ወታደራዊ አካይዳ ስለ ዘይብሉ ነዚ ሶምን ከማን ኣብዚ ሕሉ ነይሩ ምድብ ሰራዊት ስለ ዘለዎ ተሰው كندي غيرو لسكه لعل كلتا عمد غيرو لنا زخاب زبل بريتوريا وعل مستفزه بدحر سومن اواج زغبرين يرو حساب حجي ولا حنت قبراي كالن هجي انت زبل زلو نفانو كسعر سلازي كاله سراويت ناتو تسفا سلاد غرسه انت كغبري بفانو تسعيرن دحريلو وردت سلازغونه كالوت كلهم كخمو غبر سلازغونه وي السودان منغست كمصانه مكواغان ولا انت سعران مس هاجر تواغي عالم ردو نخبل خل يعني كل دما ايرترا زبحال ودب كم صالكم يغليلو ايرترا من البات كوينات تجمرت اللي شعو إيرتراس إيراتن وي إيرترا هريماتن انتي لاب عالم دقف كركب خل نعي كازرد أن كركب خل كابز بلنبر فانو كسعر خمس خل فليتو مهدمي زل يبلالو بريليانت أرجيومنت هذا تالي تخلى تكابات بلا حكات مالت عنده إيه لو تلك نو كسارة نو تلك كسارة وان بريزيدنت ساياس أفوركي بالوالو بت كابت بالوالو بت قبوت لكمان دبي بالو بالو بتنا بالوالو بت منكاكات تلك انت كذي وتي ከአዘርባጃን በርካታ መሳሪያዎችን ጭና ወደ ኢትዮጵያ ስትመጣ የነበረችው 3 መርከቦች በትክክል መሳሪያ እንደነበረባቸው ተረጋግጧል። ይህንን እንተማመን ተረጋግጧል። ብልጽግና ትልቁ ስሜታዊ ያደረገው አንዱ እሱም መሳሪያ ለማን እንደሚሄድ ስለሚያውቅ መርከቦቹ ከቀጠናቸው ውጪ ከባህር ኃይል ሕግና ደንብ ውጪ ስለወጡ ያንን ተቆጣጥሯል። ሄዶን ራሳቸው የገቡት በኤርትራ ክልል ውስጥ زيادة ما ممليسون بعلوم درجاقصنا زلو فاكتينا نرزلنا اتمراخبنا أذربيجان أصوار تسكي من كم زنبرا الرجاقصنا لنا يبلالو قبل اللي دما تكون تاتون ناي أبي أحمد كل عينت ناي حركان زربان ناي عقل صبت أكايدان أجد أصوار أبو أغميت وزنبرا مليونات كفيل زمسو أب ناي أصوار كنتات من البعض قال سبزير دولار أصوار جنزب تراي كونن حتى هجرات الشيطانين بزح نجرات يزلوا أصوار نختركب جنزب سلزلة كاتراي كاب زخونة يتشمتني خا هجرات كل زي استراتيجي كورب حتى تاني ينزريها لعبنا تركيني عبيك تشطر لي تلنيها معناته إن الصومال يكورس لزغل الصومال كدين سلزلوا كلنا هجراتنا نعطي استراتيجي كايدا اللوي سلزي أبي أحمد بخندي شجر برتعاو بدحان زخونة واجار خيبيه زبالة سلست مركب مالد بأسوار دمازي بزعي زي قبل الإيرترا أبي أمريكا إيرترا أبحر إيرترا خاصة الترقبة انترناشنال حق خاصة لازم تحسه إيرترا دما حق بمتحسه يكون تنتي تزبلوا زلوا حق تقين حق يكون أنت حسا إيرترا نعم هجارة حق يا فتسيمة انترناشنال لو كم يزبل دوبني هجر تحسو أصوار أنت سنهيكا كتفجروا لك يزبل انترناشنال لو لذي إيرترا جراتو زلا انترناشنال حقي أتكبيره زلا بر حسا يكون زلا that's why دما كسوي قلمله زي ترى كل منو ترى يمزخلو so ناي أبي أكايدا كالاي بتقطعه كابز بجس مخانو يزنا جرزلو good a very good point again نغتصب እንጂ ማንገድ ላይ ኬላ ሰርተው ባህር ላይ ኬላ ሰርተው ጠለፋ ስራ አልሰራም። ራሳቸው ማርከቦቹ ያመኑበት ሁኔታ ነው። ማዕበል ተነሳ። ከዛ ማዕበል በተወሰነ መልኩ ጥግ ለመያዝ ሞከርን፣ አልተሳካልንም። የግድ ማዕበል ወደ ሌለበት ወደ ኤርትራ ቀጠና መጠጋት የግድ ስለሆነብን ተጠግተናል። በዛ ወደ ኤርትራ ክልል ስንገባ በቁጥጥር ስር ውለናል። የኤርትራ መርከቦችም ይህንን ሲቆጣጠሩ ስለነበሩ የኤርትራ ባህር ኃይሎች በዛ አይነት መልክ በቁጥጥር ስር ውሏል። ያልጫነ መሳሪያ የለም። ያንን ፕሬዝዳንት ኢሳያስ አፈወርቂ ተቆጣጥሮታል። ያንን መሳሪያ ነው የኦሮሞ ነፃነት ግንባር ኦነግ ለሱ እንዲሰጥ በዲፕሎማሲ እንቀበል ነው ብሎ አባቴ እሱ ማፋቂያ አይሰጥም። አንበሳ የገባ ስጋ አውጥቼ ለሌላ አውሬ እሰጣለሁ ብለህ ታስባለህ? የማይሆን ነገር
بعفشا تازربا صبغتيا إثيوبياويان ببزح الشير تقبروا زلويم أبزيا حنت نجر كرداكم دليل اللهو مغنياتو إيرتراويان بقطعة نقبروا زلنا لعول تنكاغي كدلي الناس خل مخانو أما جنزابي دلي أبزي زياتري وازلهم زي نايفانو سراويتيو بزح عوتات يقوناز أفكم زلو كم زا عينات فيديوتات كافانو دما ببزح يدوت أبيك ستايل بوست جيرانيره أبي أحمد استبيت سلازخونه دي ولا دنقرو عيني بالله سني بالله يلو زخيت سب سلازخونه كم زقبر زلان صار يرترا بفلاي أبي إثيوبيا برات حزام كودقوه ليتم معالتن زوافرو زلو إذا فانو زتري وزلون تمالتاي نيرو حنت كلاشينن حنت خازناني نيرو أب خازنا خمان كنديتيت كاب داغا غزيز واغا نير بعلم ينكم زول نيرو لومي كابتي سراويتنا أبي كابتي فدرال ماريخوم بزح عينات أصوار حزام الله معت أيت حزام الله እዚኦም ብወገኖም ብናይ ሸነን ተሪኻዮም መዓት ኣፅዋርን ሓይልን ተጠቒሞም ፅቡቅ ዝኾነ ቃውማ ኣለዎ ናይ ሶማልያ እቲ ክልል ሶማልያ ኣብቲ ኦጋዴን ዘሎ ከምኡ ብረት ሒዙ ንኣቢ ከኣልዮ ዝኽእል ሓይልታት ኣብ ኢትዮጵያ ኮፍ ኢሉ ከሎ ኣብ ኤርትራ ረጅም ቸንጅ ክገብር ይፍትን ኣሎ ስለዚ ብካልኩሌሽን ናይ ካልክ ትሪኦ ከለካ ሓደ ስትቢት መራሒ ጥራይ ክገብሮ ዝኽእል ውሳነ ምዃኑን ስለዚ እንድሕሪ ኢሉ ሽግሩ ባዕሉ ክፈትሕ ክኽእል ኣሎ انت زي اللي نيرترا كم زكونتات كقدم انت غيلو بعلو لنفسه للسلطانو نتا كرسو حدقا كفتر الله يخليو كينو حليف دما اتقداينا وانت تبصيو ابي حنسا بدنا حوارون اتا كرسي كسحنا مخانو تبل بوست غيرنيره بزسبون شير غير وانيرو سلامتاي نوجز زقدم قلت انا غير كريكمي ولا ايرتراويان بوستس قبروا زلو ببزح ون زيا عين ابن نايدام ماتنا عين دل بجهران فخران تسنابيدنا تنبركي لا ويت عيرنا انفلتن زفكرون زتجاهرون من سلازرانان سلازربربنالون ካብ ቋንቋ ምህዳድን ሓይልን ወፂና ብዓቕልን ልዝብን ከይተሓለልና ክንሰርሕ ኢና كم تريور اللهم بريزنت ساس أبشن شاطر بنت عن شمنتن ويانا بحيلهم تعمامينهم كنا نغوجو أبز عند رولز نبره لبام زخونة زربا تهديدن فغران كل سورانا يرترا زراعين زبرعنن أبعالم وحدي كل زخلن تلو خين مالتي يلا نيله تقليل غزارة كل يجن فغران تهديدن بكل من قد زمته زمكنه سوران من قسن تلو أبي يرتراي بوتو أكلون كله خليو بحفشة أتزرب بعد ما رجيلك confidence هم نفسه زلوا مبزعتو شعبيا كزارب كله ويون من قسنا يرترا كزارب كله كم تعبيد كسمع خليجن هذا سب نحدا نجر عب إسرا ثلاثة جزية أجات يمون تسجيرو أنت يسمعوا رجعت هلو they call this confidence رسمت ممان كابيد مت كابز حلفة زجبر كايو مستعود كله لذي من سيرترا بفلاي كابيتوبيا كما تزخل كل عينة فتنا ريون أفشيلون سلزغونة إذا تسعن شو من تزقب راز نبرة من البعض حرنات إننا يرتع نمجمرية تزعبي بدهو كم حجر مسكومو زنبرة سلزغونة نعو أبرعينهم أمريكان كلهم مشارفتان زقبروا جرا أبرعينهم أبزلولو من البعض بقدام بقلن تداقيمهم يوم تباهيلو أبكينا نايت قرايد ما ترايو سرايتنا يرتع أنت عينت أغمن بقعتن كم زلوا ما أمسكر سو الزكنا السوء تكون النت أب من تعينت هو تتاتيو مالو سكنيش تيسمع بزي ورنت مور قتلو من بيه በሆነ ተአምር ተፈጥሮ ወይ ኢሳያስ ሞቶ ወይ ደግሞ ነገር ምንድነው ያልኩት እኔ ምን አውቃለሁ ምን እንዳልኩኝ ግን ሊሆን የሚችልበት እድል ነው ያለኝ ሳይ ምን ስትሮክ መታወራላችሁም እንዴ በጣሪ ሆይ ግን እንደዚህ አታጓጓን ተው ለማንኛውም ወፍዬ እዚህ ጋር መጣና ይሄንና ከዚህ ተነስተን Yeah, you can wish مالت موتنا هذا president ويونجل نجر أبجلك حجز كاي خل خونيو كمتاتي خا أب you can only wish كمان نيوم زغل بركة جبروس كبير مخانير دوم الله
እቲ ጠራዕራ በራዕራ ዝበሃል ዘሎ ንህዝቢ ኤርትራ ሓፈሻዊ ኣብ ሕርቃን ኢትዩ ናብ ካልእ ውሳነ ከይወስደና ክልተ ነገር ከርእየኩም እየ እታ ኢትዮጵያውያን ነዚ ኩነታት እዚ ብቐረባ ዝከታተልዎ ዘለዉ ብፍላይ ነዚ ጉዳይ ዓሰብ ሓንቲ ሼባ ፑሽ ስታርት ትብል ብዛዕባ እቲ ኩነታት ብዙሕ ግዜ ትፅሕፍ እያ እዚ ብታሪኻዊ ዓሰብ ናባናያ ትቐርብ ዝብልዎ ላጭ ምዃኑን ካብ ደናቑርን ናይ ደናቑር ዝኾኑ ሰባት ዝብልዎ ምዃኑ እያ ትዛረብ ምክንያቱ እዚ ምስ ምንታይ ከመሳሰሎ ይኽእል እየ ኢሉ ትብል ኣላ ሓንቲ ጓልሲ ንሓንቲ ጓልሲ ሰብኣይን ሰበይትን ኣለዉ ነቲ ሰብኣይ ድማ ዓርኩ ወዲ ነይሩ ካብ ንእስነቱ ምስ ዝዓበየ ስለዚ ነታ ሰበይቱ እንታይ ይብላ እዚ ሰብኣይኪ ንዓይ ዓርከይ ካባኸን ንላዕላ ነፈልጦ ምሳይ ዝቀራረብ ነይሩ ስለዚ ንስኽን ደቅኽን ሓዳርክን በዓል ክትፈልጢ ንዓይ ዝቐርበኒ ከምኡ ጌርኩም ውሰድዎ ዓሰብ ንዓና ይቐርብ ነይሩ ገለገለ ይኹን ኤርትራ ናፅነት ዘለዋ ልውላውነት ዘለዋ ብዓለም ተፈላጥነት ዘለዋ ዓሰብ ቀደም ይጥቀመሉ ነይረ ገለመለ ገለ ካልእ ኣርስቲ እቶም ክልተ ወዳትኮ መጀመርያ ዕሩኽ እዮም ነይሮም ምስ ተመርዓወ ግን ቀዳምነት ናቱ ወይ እውን ቀዳመይቲ ንዑ እታ ሰበይቲ እያ እቲ ወዲ ዓርኩ ዝነበረ ቅድሚኡ ናተይ ነይሩ ዓርከይ ነይሩ ኢልካ ኣይዝረብን እዩ ልክ ኤርትራ ድማ ዓሰብ ኣካል ናይ ኤርትራ እዩ እቲ ሎሚ ዓሰብ ይግባኣኒ እዩ ኣብ ግዜ መሌሊክ ዝበለ ኣብዚ ነዊሕ ፅሑፍ እያ ፅሒፋ ናይ ብሓቂ ክብሪ ይግባኣ ከምዚ ዓይነት ኣተሓሳስባ ዘለዎ እውን ኣይፅልውን እዮም እዚ ኩሉ ሎሚ ኣብ ዘበነ ቅድሚ ዘበነ ጣልያን ዶገለዶ ኤርትራ ናትና እዩ ነይሩ ዓሰብ ይግባኣና እዩ ነይሩ ኣበይ ነርካ ነዚ ሃገር እዚኣ ኩሎም ገዛእቲ መፅኦም ክጨፍጭፍዋ ከለዉ ክትረድኦም ኢልካ መፂእካ ዶ ይብሎ ጥልያን መፅኡ ካብ ስልጣን ናይ ዓፋር ገዚኡ ነቲ ዓሰብ ወሲዱ ነቲ ሃገር ጠቕሊሉ ንኤርትራውያን ከም መሳርሒ ናይ መግዛእቱ ክጨፍጭፎምን ክቐትሎምን ከሎ ኣበይ ነርካ ከተትሕኖም ፈቲንካ ዶ ክንደይ ልፍዓት ክንደይ ኩናት ፈቲንካ ኤርትራ ሃገርካ ነይሩ እንተዝኸውን ከተትሕኖ ናቲንግ ኣይፈተንካን ትልምን ነርካ ስለዚ ከምኡ እውን ድሕሪኡ ዘዝመፀ ስርዓት ናይ ኤርትራ ናይ ኢትዮጵያ ነዞም ህዝቢ ክጭፍጭፎምን በደል ኣብ ርእሲ በደል ክፍፅሞም ከሎ ኣበይ ነርካ ኣበይ ኮንካ ከተትሕኖም ፈቲንካ ዶ ደጊፍካዮም ዶ ዘዝመፀ መንግስቲ ናትካ ድማ ምስ ካልኦት እናተሻረኸ ገሊኡ ብውግእ ካልእ ብእገዳ ብዕፅዋን ብክባን ብኩሉ መንገዲ ኣንፃሮም ናኻትካ ድከቶም ከተፅግቦም ከለኻ ኣበይ ነርካ እዞም ሃገራት እዚኣቶም እዞም ህዝቢ እዚኦም ዝኩሉ ክብደሉ ከለዉ ሎሚ ፀሓይ ምስ ወፀ ነገራት ምስ በርሃሎም ዓሰብ ናተይ ትብልሲ ኣበይ ነርካ ኢኻ እናበለት እያ ፅሒፋ ትኽክል ድማ ሓቂ ኣላ ናይ ብሓቂ ኤርትራ ህዝቢ ኤርትራ ኣብ ኢትዮጵያ ለባም ስለ ዝኾነ ይፅቡቕ ርእቶ ዘለና እምበር ከምዚ ሃገር እዚያ ህዝቢ ኤርትራ ዝበደለቶም ኣብ ታሪክ የለን ኣሜሪካ በዲላትና ገለ ንብል ግን ብመንገዲ እዚኦም እዮም እቶም መጋበሪ እቲ ዝኸፈ መጋበርያ እንታይ እስከኢሎም ይኸስዎም ንኤርትራውያን ኣብ ዘበነ ጥልያን ምስ ጥልያን ተሰሊፎም ሃሪሞምና እዮም ይብሉ ኣይሓፍሩን እዮም ከማል ድሕሪ ጥልያን ክንደይ ግዜ ጨፍጭፍካ ኣለኻ ህዝቢ ኤርትራ ክንደይ ግዜ ኣብ ክንደይ መድረኽ ብቁጠባ ድዩ ብኩናት ድዩ ብዕፅዋ ድዩ ብእገዳ ድዩ እንታይ ዘይገበርካዮ ኤርትራ ግን መስኪንን ለባም ስለ ዝኾነ ንኩሉ ፀይሩ ሰላምን ርግኣትን ክብል ምሳኻ ፀገም የብሉን ሕልፍ ሓሊፎም ትማል ቅድሚ ውዕል ፕሪቶርያ እሶም እዮም ኣጥሒኖምና ሳሎም ኢና ድሕና ሰራዊትና ኣብ ልዑል ስትዩ ክዳን ከዲኑ ዘድሓኖም የሎም ዝመስክሩ ዝነበሩ እዮም ስለዚ እቲ መርሕነት ኣብ ኣዲስ ኣበባ ዘሎ ጥንቃቐ ከም ዘድልዮ የድሊ ግን ነቲ ኩሉ ህዝቢ ግን ብሓደ ኣኪብካ ዘይምህራን ዜኻ ስምዖ ሰላም ጤና ይስጥልኝ ኢትዮጵያ የምትባለው ሀገርና የተከበረችው ኤርትራ ጦርነት ሊያነሱ ነው ይባላልና እኔ ከኤርትራ ጎን እንደምሰለፍ በዚሁ አጋጣሚ መልእክቴን አስተላልፋለሁ። አሁንም በዚያው ቅርብ ስለሆንኩኝ በዚያው ገባለሁ በዚያው ስልጣን አድርጌ ለኤርትራ ካልኦት ኢትዮጵያውያን ድማ ብፍላይ ደጋፍ ናይ ፋኖ ምስ ኤርትራ ፅቡቅ ዝምድና ክገብር ከም ዝደሊ ኣብዚኣ ሓንቲ ክትርዳዕኩም ዘለዋ ክልተ ነገራት ከተሓዘልኩም እየ ምክንያቱ ገለ ሰብ ኣሎ ነገራት ብስምዒት ጥራይ እንተዘይኮይኑ ብስትራቴጂ ክጥምቶ ዘይክእል እዚ ከዓ ሓደ ካብቲ ሕማቅ ባህሪ ናይ ገለገለ ዘይብሱላ ሰባት እዩ ስምዑ ኣብዚ حد دكتور دبرتسيان قبل ميكيل ምዕራባውያን ዲፕሎማት ዝኣተዎ ቃል ምስ ፕሬዚደንት ኤርትራ ኢሳያስ ኣፈወርቂ ኣብ ከተማ ኣስመራ ዝራኸቡም ላዕለዎት መራሕቲ ሰራዊት ትግራይ ኣብ መንጎ መንግስታት ኢትዮጵያን ኤርትራን ወጥሪ እንዳሓየለ ይኸይደሎም ኣብ ኣፍሪቃ ዝካየዱ ምስጢራውያን ናይ ድሕነት ንፍታት ብምቅላዕ ትፍለጥ ኣብ ሃገር ፈረንሳይ ዝመድብራ መርበብ ሓበሬታ ኣፍሪካን ኢንተለጀንስ ሓደ ኣዘራራቢ ምስጢር ጉዳይ ርክብ መራሕቲ ህወሓትን ሻዕብያን ዘርጊሓላ እዚ ሓበሬታ ኣፍሪካ ኢንተለጀንስ መራሕቲ ህወሓት ኢና ዝብሉ በዓል ዶክተር ደብረጽዮን ገብረ ሚካኤል ዘለዎም ጉባኤ ዘካየዱ
ጉጅለ ህወሓት ምስ መንግስቲ ኤርትራ ዝገብርዎ ርክባት ንትግራይ ተወሳኺ ከቢድ ስጋኣትን ሓደጋን ከየስዕብ ተሰጊሎም ኣፍሪካ ኢንተለጀንስ ኣብ ናይ ትማሊ ሕታማ ኣብ ርብዒ መዓልታት ወርሒ ለካቲት ናብ ከተማ መቐለ ዝተጓዓዙ ምዕራባውያን ዲፕሎማት ብቐንዱም ምስ ኣስመራ ዝግበር ርክባት ሓደጋ ዘስዕብ ምዃንን ኣብ መንጎ ጌታቸውን ደብረጽዮን ዘሎ ኣፈላላይ ክጸብብን ናብ ንቡር ክምለስን ንትግራይ ይረብሕ ዝብል ጥንኩር መልእኽቲ መጠንቀቕታም ንምሃብ ዝዓለመ ከም ዝነበረ ገሊጻላ ኣብ ወንበር ህወሓት ዶክተር ደብረጽዮን ገብረ ሚካኤል ብቐንዱ ኣምባሳደር ፈረንሳይ አሌክሲስ ላሜክ ከም ዝነገሩ እንትኾይኖም ምስ ኣስመራ ዝገብርዎ ርክባትን ከምኡውን ኣብ ውሽጣዊ ቅልውላዊ ህወሓትን ዝምልከት ነይሩ ዝብል TDF ኣብ ቀረባ ሰሙናት ምስ መንግስቲ ኤርትራ ዝገብርዎ ርክብና ወስኸ ከም ዝመፀ ዝሓበረት ኣፍሪካ ኢንተለጀንስ ኣብ ከተማ ኣስመራ ድማ ምስ ፕሬዚደንት ኤርትራ ወስኸ ከም ዝመፀ ሕጂ እንታይ እዩ እዚ ሓበሬታ እዚ ኩሉ ግዜ ክንፈልጦ ዘለና ኣፍሪካን ኢንተለጀንስ ዝበሃል ከምዚ ዓይነት ሓበሬታ ዘውፅእ ከም ዘውፅኦ እቲ ሓበሬታ ዝንገር ዘሎ መንግስቲ ኤርትራ እዚ ናይ ደብረጽዮን ጉጅለ ንምስ ናይ ኤርትራ መንግስቲ ከም ተራኸበ ዝገልጽ ሓበሬታ ኣብ ክዘውር ቀኒ ኣሎ እንታይ ኢና ንርኢ ዘለና ኣብዚ ሻዕቢያ ዳ እንታይ መንግስቲ ኤርትራ ዳ እንታይ ክገብር ምስ ትግራይ ወይ እውን ህወሓት እንታይ ስለ ዘለዋ ያ ገለመለ ዝብል ገለገለ ሰብ አለ ዘይርዶ ዝበፅሐ ሰብ እኳ ይርዶ እንጂ ግን ይሄ አብይ አሕመድ ተኣኪቡ ሰራዊት ተኣኪቡ ዘለዎ ኩሉ ህዝቢ ኣኪቡ መፅኡ ውግእ ምስ ጀመረ ዲኻ ክትዋጋ ዘለካ ክትዋጋ ክትፅበ ዘለዋ ኤርትራ ኩሉ ግዜ ትውስኖ ስትራቴጂ ብዝወሓደ ዋጋ ነቲ ክመፅእ ዝኽእል ብድሆ ጠጠው ከተብለሉ ትኽእል መንገዲ ምንዳይ እዩ مع صلاحيخا مع سي حقوافنا تفريدكا شعيخا بت حقوافنا تيخا ترمزلك سنتاي مالتي ابزي نساتهم زدلي وزلو انتاي مخانو كرداك مالو ابزي تبعلسو ناي حزبو خمزه يكون مغلاص تخكل يكون غزيو محدار متنخر يدلي منغستي منغستي زي بلو كلل كخونه يخلن منغستي خفرسون مانم كفكر يخلن غزيو محدار نولو منغستي ناي بريتوريا وصي طرح زي كونس بحق سرعه ناي تهاجرون استقام حقاو توقامي زين مفراس زين خداخم مقبر نهزبنا ناو كالي صقم نمئتاو مسرح مالتي منم كالي خباله يخل حق تسمع مع خايا بريتوريا مفراس مالتي كالي منم كباله يخل بزح غزي نسمع نغرات اللويا بريتوريا غزياو منغستي اكاتاች بزخونه ملكعو توم تسمعوا اكالات يفطروا يتواهيلو كم تقعد محل زقالت كوو زي مقبار ناي كلتيهم استسمع مع أكلات صراحي كلتيهم استسمع مع أكلات راح زي كونس كالوت أكلات ون ناي تجزيهم محدار جيرهم كسرحي حلا في النت وسيدهم تسمع معهم زلوا مبر حدا أكل 5 بلس 1 حدا 5 تحتي زبها الاسم معيل كم زبها البريتوريا اسم معيل 5 ون يوصلون 5 وسيدهم نخالط ككافل يخل 100 خلتيهم وسيدهم مال شعبان هزب تግራይ كربحيو يلكا محساب ن ايكون انتم ناي قدم تولدس زحز تولدون كم زي كون سلا زفلطو سلا زرأيو بعين سلا زغاطمو زغبر زلو ركب نلمعات كم زي كون يفلطي سلام نممصا كم زي كون يفلطي شعبياكو بريتوريا سممعنت تسمع معنا مستوحله كم يجرو ريسبوند كم زغبر كل سو يزفلطو حقوقنا يكون قلصي السلام هاجرنا خيمص متلك عب تግራይ كيهلي عب تግራይ زهل ጥንካረን حيلن عقمن كم وانا صلاي غير زري سلام بمفطارو زحرره እዚ ሕጂ ዶክተር ይዝበሃል and you wonder really بحكتي دكتور زبحال مسايت سامعون تلو تقولكم تا دكتور تبل درجات تمرتي بسنك تاع إثيوبيا زول بوليتيكاوي ليست انا بإثيوبيا دكتور ان ريلومني I am just checking ولا انا حكيم دكتور ون امينه نحكمنا كدالو كم زي كل نفسي نقرن الله you really wonder دكتور زبلا تعدي legitimate دي بحق دي دكتور إلكا بتدقاقامي كتتطراطر زغبركا كونتاتنا نزار ياس بوليتيكا محساو اكلنا تيغلغله كتبله تخليقه دموزو زخفلو بلصقنا انت قينون بلصقنا زحقس كتغبر تخليقه شعبيا نوعل بريتوريا كتطو نخبلو انتاي غيرس كبلو give me an evidence تاي غير شعبيا وعل بريتوريا نخي تكبر ابيناي بوتاي متيكا انتاي عينت صلوا غيرلكا فانو يذكرون لنا تمنغستي مس فانو شعبيا ركب كم زلوا they don't have a single shred of evidence تزلوم بالجزيره امرانا هنا بسينين امرانا هنا
ምክንያቱ ኩላቶም እዚኣቶም ሰምሰር እዮም ዝኾነ ይኹን ጭብጢ ዘይብሉ መልሓስካ ብሓሶ ተዛሪብካ ስለምንታይ ትሕሱለኻ ዝብሎም ኣካል ስለዘየለ ስለዚ እዞም ሰባት እዚኣቶም እቲ ምስ ኤርትራ ዘሎ ጋብ ሻዕብያ ካበናይ መልክዕ እዩ ንተጋሩ ደምሲሰ ሓያል ትግራይ ክህሉ የብሉን ወይ ናይ ትግራይ ሓይሊ ንመንግስቲ ኤርትራ ስጋት ኣበናይ ቻርተር ኢኮም ኢሉ ፅሒፉ በሺ ብግምጣል ስለምንታይ ከምብላ ኣለስከ እቲ ናይ ትግራይ ኤሊት ኤርትራ ትበሃል ሓያል ሃገርን ህዝብን እንተሎ ስጋት ይንዓና ዝብል እምነት ስለ ዘለዎ እዩ ወደባት ናይ ኤርትራ ዘይምጥቃም ምስ ኤርትራ ሽርክነት ዘይምህላው ኤርትራ እንተሃብቲማ ንኢትዮጵያ ሽግር እያ ዝብል እምነት ስለ ዘለዎም እዩ እሳቶም ብፖሊሲ ዝኽተልዎ እዮም ንኤርትራ ግን ባዕላቶም ዝገበርዎ ገበን ከም ቪክቲም ኮይኖም ክዛረቡ እዮም ዝፍትኑ እቲ ሓሶት ድማ ኣብዚ ንሕና እቲ ሓሶት ናቶም ምቅላዕ ቀዳማይ ስራሕና ንሱ እዩ ኣጋይን እቲ አጀንዳ ብዝሰፍሐ መልክዑ ዝቕፅል ዘሎ ኣብዚ እውን ስምዕዎ በጀነራል ፍስሐ መንጁስና እና በጀነራል ምግበ የሚባለው የተመራ ቡድን ጉምገማ ማድረጉ የውስጥ መረጃዎች ነግረውናል። በግምገማቸውም የተለያዩ ሀሳቦችን አንስተዋል። ከፋኖ አንጻር አቅሙ እየተዳከመ እየተፈረካከሰ ሄደዋል። ብዙ ተስፋ የሚደረግበት ነገር አይደለም። ሶስተኛው ከኦሮሞ ነጻነት ሰራዊት ጋር ተያይዞ ነው እየተነሳ ያለው። የኦሮሞ ነጻነት ሰራዊት ያው እያበቃለት ነው። በኬንያ መንግስት ጭምር ከፍተኛ ጥቃት የደረሰበት ወደ መበተን ወደ መማረክ መጠጊያም የማጣት ሰባሐፈሻ እቲ ናቶም ህዝቡ ህዋትን እየራቀው ሄዷል የሚል እዚ ሕጂ ኩሉ ዓይነት ቲዮሪታት ዝገብር ዘሎ ነቲ ኩነታት ኩሉ እዚ ዘረባ ዘድማ ካብ ፍርህን ራዕድን ዝተበገሰ ምዃኑ ጥራይ ተገንዘቡ ላይ እሳ ጥራይኹም ክትሕዙ ደልየ ዘለኹም እምበር ነዚ ኩሉ ኣብ ግምት ብምእታው ካልእ ምንቅስቃሳት ድማ ክንርኢ ክንፍትን ኢና መፂና ዘለና ኤርትራን መኻሪና መፂና ዘለና ናብ ኤርትራ ክንከይድ ቅድሚኡ ግን ክንገብሮ ዘለና ነገር ኣብዚ ስለ ዘሎ ሽዑ ከዓኒ እንደገና ክንፅዋዓኩም ኢና ኩላትኩም ነፋሪት ጌርኩም ትመፁ ድሕሪ ሳለስቲ ኤርትራ ክንከይድ ስለ ዝኾና ምፁና ክንብል ኢና ማለት እዩ ይደዛ ድሮና ለፍናካ ዓሰባት ኣከርኤን ተሊናለና ኤርትራን መኻሪና መፂና ዘለና شو تزبال زلو كنتات نزي مثل ما تكمل سلام جرم لما أنت خا زيهم تريهم زلهم كاب سنة عفس نعسر 5 كيلومتر ترايد كم يوقعوا تبعي نحن هار شعبية هم جبروس أفك الدنيا زبل أمنات نيرنا يكون ده أمبر باندير حيزهم نامبر برو نعدي بزي كنعطينا بزي كنعطينا ندابلو زخان استراتيجي نحنسأسو يومنا أبسل رينا يوم مالتي قريبنا تقريبنا هجنت عايز بحال كل جيزة خمس بلو تيوم لبامات وكاتم فلاتات مالتي سعرات سي مجمرت أبا عمره شوخاء أبتكبار ريلو أميدياتات درجة صبوق خدس أنيهم هجانا أبتكبار تسجاجيرو مالو سلازس خيد زلو خيدي دخونه كم تسجبر جبروه ده زي كوينه ها وا تسجبر كنجبرينا نحنا مالتي يعني زلنا أماراتي أتجمعنا حاجو بحفشة تي زبلو زلون تكون النتن ناي سماي مدرم في اللي عندي زلو أزهجي كنري خلنا ب 10 كيلومتر ديو 15 كيلومتر ديو 10 كيلومتر قريب كاك تسألن نتعبو زلو سراويت فيت نفيت خد قطمون ناي سماي مدرم في اللي زلو كنا كوينات بمنقد السوشيال ميديا بيوتيوب كيركات تقالي انتلغا نزياتهم تزبلت قالسي أكم زعنت بوتا خوينك كتسأل كلها حوالاتي إيد كام إيدو من نعمل كتقولو دسألو زلو كم زعبي أكشن دسبزلو بتحدد ما أين يتقدم النت كهون نزي أقاتي مزلو نايشد دشتميتن 50 عدام أخفال دي كهون ويس كيت كام وقع لايك تي أنا نذكريكم زمتاهو وسلمتايو أبي أحمد ولا حنت جبتن زي بلوم مسفانو مسكال إيرترا يساتف على يلهم يخصو. at the same time منقسنا إيرترا نكغيرو زحاسب زلو بانديرا حيزوم قالن زلو جن كساب أب 10 كيلومتر كم دليتهم ناتنكسعوسو بانديرا حيزوم كنكسعوسو يفكر على سلازي من يتشجر قسقس زلو من يتسقم تسوع زلو بمنقس درجة كترو يخلها اتملسن تصوريو سلازي again كنتات استبيل كامر أيد اليوم بتدقاقا مجن كل تي كنتات أبي إيرترا سلامكم زول بنت فلت مسيركم أبزرايو
እግዚአብሔር ይጽላል ሀገርና አጅኹም ሁሉ ሪናዮ አጅኹም አጆና ልምዓት ቅድሜና ዓወቲናትና እግዚአብሔር ይጽላል ሀገርና አጅኹም አጆና ኣብ ዝሓለፉ ከባቢታት ዝርከብ ሰፈር ልምዓት ጅግንነት ታሪክ ቅርሲ ተዓዚቦም እዚ ቦታ እዚ ንዓኹም ሓድሽ ሎሚ መዓልቲ ኣይኮነን ገሌኹም ብኣካል ተሳቲፍኩም ነርኩም ገሌኹም ከዓ ብተፈላለየ መገዲ ፈሊጥኩም ኣለኹ ናብሮ መዓልታዊ ነጥብታት ዝብና ድማ ተላልዮም እዚ ትሪእዎ ዘለኹም ኣብ እቶም ካብ ደገ ዝመፁ ህዝቢ ኤርትራውያን ካብ ደገ ዝመፁ ኣብዚያ ዝከስምዕዎ እዛ ዘረባ ሲቓት ንንዓይ ኣብ ኤርትራ ዓሳ ካብ ቀይሕ ባሕሪ ጥራይ ማለት ናይ ቀይሕ ባሕሪ ዓሳ ኣኺሉ ተርፎ እንድን ህዝቢ ኤርትራ ግን እቲ ዓሳ ከድካ ክትረኽቦ ተደይክኢልካ እቲ መንግስቲ ድማ ኣብቲ ብዙሕ ዲጋታት ሰሪሕዎ ዘሎ እቲ ዓሳ ዲጋ ገርሰት ንኣብነት ዲጋ ገርሰት ኣሎ ፋንኮ ኣሎ ከርከበት ኣሎ ኩሉ እዚ ዲጋታት ናይ ኣብ ከበሳ እውን እዚ ናይ ጋሕቴላይ ዲጋ ኣሎ ኣብ ከባቢ ድባርዋ ምስላም ዲጋ ምስላም ኩሎም እዚኣቶም ዓሳታት ኣለዎም ስለዚ ዓሳ ካብ ባፅዕ ጥራይ ዘይኮነሲ ካብቲ ከባቢ እውን ክርከብ ከም ዝኽእል ኢና ንርኢ ዘለና which is a brilliant idea by itself already እንታይ ክብለኩም ኢለ መጀመርያ እዚ ንሪኦ ዘለና ደስ ዘብል እንድዩ እስከ ንእሽተይ ንስማዕ እዛ ማሽን እዚኣ ኸ እናታ ኦፐሬተርካ እዛ ትሪእዋ ዘለኹም ምሳና ኣባልና እሳያ ትሰርሓ የላ እተን ማሽናት ዓበይቲ እየን ግን ሃይድሮሊክ እቲ ቴክኖሎጂ ስለ ዘሎ ብእግሪ እንታይ እየን ዝሰርሑ ፀገም የብሉን ክብደት የብሉን እቲ ስራሕ ዝሰርሑ ዓብ እምበር نحن بوحدو كملو عالم وي كملو أفريقيا نفسنا كيلنا ناي مسرح عالمي أترينا هنا زمن سيات كترخ لخا تي ዝመፅእ ዘሎ ወለዶ ክሳዕ ክንደይ ኣብቲ ምስግጋር ናይቲ ብፍላይ ቁጠባዊ ማሕበር ናይቲ ሃገር ኣትዩ ከም ዘሎ ኢኻ ትርኢ መብዛሕትኡ መንእሰይ ናይ ኤርትራ ነቲ ወተሃደራዊ ሓይሊ ሒዝዎ ከም ዘሎ ኢኻ ትፈልጥ መንእሰይ ኦልሬዲ ኣብቲ ውትድርና ድሮ ካብ ዋርሳይ ካብ ይካሎ ናብ ዋርሳይ ካብ ድማ ናብ መንደላይ እናበለ ተሰጋጊሩ ከም ዘሎ እቲ ወተሃደራዊ ኣተሓሕዛ ርዱይ እቲ ሲቪላዊ ኩነታት ድማ ከምዚ ንሪኦ ዘለና እዞም መንእሰያት ኣብ ከምዚ ደረጃ ነቲ ኩነታት ኩሉ ክቋዓፅርዎ ከለዉ ዓበይቲ ትካላት ናይ ኤርትራ እውን ተሪኢኻ መንእሰያት ከም ዝሰርሕዎ ዘለውን ዝቋዓፅርዎ ዘለውን እዩ ዝንገር ስለዚ እዚ ድማ እቲ ምትኽኻእ ናይቲ ወለዶ ፀላእትና ክሰምዕዎን ክርእይዎን ዘይደልዩ ነገር እንተሎ እዚ እዩ ናምበር ዋን ፀላኢ ዘይፈትዎ ኤርትራ ድሕርቲ ዘሎ ናይ ሰውራ ወለዶ ቡጌራ ክትጠፍእ ተስፋ ኣለዎ እዞም ባህቑ ኣለዉ ስለዚ እዚ ቪድዮታት እዚ ካብ መጠን ኣመን ኣገዳሲ ያንግ ጀነሬሽን ይርከብ ከም ዘሎን ኣብ ኩሉ ድማ ክረአ ክኽእል ኣለዎ ክወፅእ ክኽእል ኣለዎ ስለምንታይ ፀላኢኻ ኩሉ ግዜ ጌጋ ካልኩሌሽን ክገብር የብሉን ምክንያቱ ጌጋ ካልኩሌሽን እዩ ናብ ጌጋ ስጉምቲ ዝወስዶም ስለዚ እዚ ነገራት እዚ ብተደጋጋሚ ተሰሪሑ ክወፅእ ክኽእል ኣሎ እቲ ብደገ ዘሎ ዘንባሃቕ ዘሎ ድማ ቡጌሩ ተስፋ ክቆርፅ ክእል እቲ ውሽጢ እናተወነ ምስ ተሃገሩ ኮኔክትድ ዝኸውን ዘሎ ድማ እቲ ዝበለፀ ስጉምቲ ናይቲ መንግስቲ ናይ ኤርትራ ምክንያቱ ቱሪዝም ክዓቢ እንተኮይኑ ካብ ደገ ዝመፅእ ህዝቢ ኢንቮልቭ ክትገብሮ ክትክእል ኣለካ ከተርእዮ ክትክእል ኣለካ ምስ ለመዶም ምስ ፈለጦን ድማ እዩ ኩሉ ግዜ ናብቲ ኩነታት ክጓየ ዝኽእል እናበልና ናይ ሎሚ ኣርእስቲ ኣብዚ ክንውዲና ፕሊዝ ላይክ ግበሩ ሰፖርት ግበሩ ደገፍኩም ኣይተውሕዱ ንሕና ድማ ንዓኹም ይበቅዕን ይምጥንን እዩ ዝበልና ትሕዝቶ ክንቅርብ ክንፍትን ኢና ምዝያ ጥዕምቲ ደርፊ ክገድፈኩም ዳሞ እንደራ ዓዘር እቲ ትማል ሰክሩ ሰክራ ሓሊሎም እዮም ኩሎ መድፍኡ ኤሪትራ ኣበይ ኣበይ ኣለዉ ሕጂ ኣበይ ኣበይ ኣበይ
يبلالو مري سكتراي عقلي قريب يوقف